ወየ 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 ከልቅሰልኩም ዶ ነጸላይ ዓጢቐ ሕልናኹም ካብ ሓቂ ካብ ርሓቐ ስነ ጥበባዊ ምዃን በኣኹም ካብ ተናዓቐ ዕጅብ ዘይበለኩም ህዝብና እንዳወደቐ ናይ ቀደም ጀጋኑ ናይ ሕጂ ወኻሩ ስርዓት እኮ ከምዚ ኣይነብርኒ ንሓዋሩ ህዝብና ይብለኩም ኣሎ ካብ ጌጋኹም ተምሃሩ ካብ ምስ ምልኪ ንጥፍኣትና ተዳኽሩ ወየ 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 እንዳተባህለ ስነ ጥበባዊ መስያት ሕብረተሰብ ብዛዕባኹም ደታ ከምዚ ዝረብ ኣይጽቡቕን ንዑ ባሕኽላ ገረብ የለኹም ንኹም ኣቦታት ኤርትራ ዘይትብልዎም ዓገብ ሃገር እንዳተደቕሰት ቁንቁል ኣፋ እዚ ዂሉ ገድሊ 30 ዓመታት ኣሕሊፋ በሸሓ ዝቝጸሩ ስውኣት ገዲፋ ሎምዶ ብኣኹም ምቖረጸ ሰብ ተስፋ ወየ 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 ሰብ ክንደይኸፍእ ታሪኽ ከባላሹ ኣሕዋትካ ኣይኹን ዓያሹ ዓዲኻ እናመተ ዝገሹ ስድራ እናጠመየ ዝሕንሸሹ ኣብየት ጋዶ ትረኽቡ ኤርትራ ካብ ባዕዳውያን ተወፀት ሓራ ብደቃኩ ኣመና ቕሒራ ሓቂ እዩ ዝበሃል ከብድደ ጉራምራ እዛ ደይ ናደኹም ውላድ ሲወሊዳ ተሓደ ዝሕግዛ ሓደ ዝእብዳ ተሓደ ምሑፍ ዘብላ ዘዋርዳ ተሓደ ዘጸልላ ዘዕብዳ እዛ ግምጃ መሬት ስልማት ናይ ኣዳም ኢደ ኢድካ ንበለላ ዳምዳም ጀባን ወሊዳ ስክሰፍር ኣብ ገዳም ኣይደቀይን ኢላ ከይመሓለት ሓራም ኣይደቀይን ኢላ ከይመሓለት ሓራም ብስልጣን ዘርእሰናይ ናይ ነፃነት ሞያ ዓዲ ሓሊ ጅጋ